ኣርእስተ ዜና። ኣብ ዝተፈላለዩ ልዕሊ 20 ከተማታት ክልል ኦሮምያ ህዝባዊ ምይይጥ እናተሳለጠ ከም ዝርከብ ተገሊጹ። ድሕሪ ስምምዕ ሰላም ዘሎ ሃዋህው ተጠቒምካ መስጊድ ኣልነጃሺ መስሕብ ቱሪስት ንክኸውን ንክስራሕ ኡስታዝ ኣደም መሓመድ ሲራጅ ጸዊዖም። ካብ ወጻኢ ፍልስጤማውያን ካብ ራፋሕ ንምግዓዝ ወተሃደራቶም ንከዳሉ ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣዚዞም። ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ፈለማ ሓጸርቲ ዜናታት። መዘከርታ ዓድዋ ክነመርቕ ኣብ እንዳለወሉ ግዜ ጸሓይ ምምላስ ነቲ ታሪኽ ድርብ ይገብሮ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣውሮፕላን ጸሓይ መዘከርታ ዓድዋ ኣዝዩ ብዝለዓለን ብዝወቀበን ኩነታት ኣብ ዝሰራሕናሉን ክነመርቕ ኣብ ዝተዳለውናሉን ግዜ ምምላሳ ነቲ ታሪኽ ዝያዳ ከም ዘማዕብሎን ድርብ ዓወት ከም ዝገብሮን ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ጸሓይ ኣብ ሃገራ ክብሉ ኣብ ዘመሓላለፍዎ መልእኽቲ፣ ከይዲ ምጽጋን ስብራታት ታሪኽና ኣብ መድረኽ ዓለም እናተረኣየ መጺኡ እዩ። ተሰማዕነት ኢትዮጵያ፣ ግንዛበ ተደላይነት ኢትዮጵያ፣ ምስ ኢትዮጵያ ብስምምዕ ድሌት ምኻዱ እናዓበየ እንትመጽእ ብብዙሕ ዓውዲ ከም ዝረኣናዮ ዓወት ኩሉ ጸሓይ ንምምላስ ኣዝዩ ዘስደምም ውጽኢት ተረኺቡ እዩ ክብሉ ኣረዲኦም። ጸሓይ ኣውሮፕላን ኣብ ኢትዮጵያ ዝተገጣጠመት ፈላመይቲ ኣውሮፕላን እያ። ብምዕራባውያን ካብ ኢትዮጵያ ካብ መንጎ ዝተወሰዱ ዓበይትን ኣገደስትን ሓድግታት እውን ጸሓይ ኣውሮፕላን ተጸራሒት እያ። ምስዚ ተኣሳሲሩ ካብ ጣልያን ናብ ሃገራ ዝተመለሰት ጸሓይ ኣውሮፕላን ኣብ መዘከርታ ዓወት ዓድዋ ንዑደተኛታት ምቹው ኣብ ዝኾነ ቦታ ከም ዝተቐመጠት ከንቲባ ምምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣፍሊጠን። ጸሓይ ኣውሮፕላን ብዲፕሎማስያዊ ዓወት ቀዳማይ ሚኒስትር ኣብይ ኣሕመድ ናብ ሃገራ ንኽትምለስ ኣብ ቀረባ ኣብ ስምምዕ ምብጽሑ እውን እተን ከንቲባ ኣዘኻኺረን። እታ ኣውሮፕላን ሎሚ ተረኪበን ኣብ መዘከርታ ዓወት ዓድዋ ንዑደተኛታት ምቹው ኣብ ዝኾነ ቦታ ከም ዘቐመጣ እውን እተን ከንቲባ ኣብ ማሕበራዊ ምትእስሳር ገጸን ኣፍሊጠን። ንህንጸት ሓዱሽ ደብሪ ዋና ቤት ዕዮ ላዕለዋይ ቤት ፍርዲ ፌደራል ሰረት እምነ ኩርናዕ ተቐሚጡ። ኣፈ ጉባኤ ባይቶ ወከልቲ ህዝቢ ፌደሪ ኣይተ ታገሰ ጫፎ ነቲ ሓዱሽ ዝስራሕ ዋና ቤት ዕዮ ላዕለዋይ ቤት ፍርዲ ፌደራል ደብሪ ሰረት እምነ ኩርናዕ ኣንቢሮም። ኣፈ ጉባኤ ታገሰ ጫፎ ኣብቲ መርሃ ግብሪ ከም ዝገለጽዎ፣ ኣብያተ ፍርዲ ተበጻሒ፣ ቅልጡፍን ተኣማናይን ግልጋሎት ዳይነት ንክህቡ ብሓይሊ ሰብ፣ ብመሰረተ ልምዓትን ኣሰራርሓን ከምኡ እውን ብቴክኖሎጂን ዝተደገፈ ምግባር ወሳኒ ምዃኑ ሓቢሮም። ፕረዚደንት ላዕለዋይ ቤት ፍርዲ ፌደራል ኣይተ ቴዎድሮስ ምሕረት ብወገኖም፣ ተበጻሕነት ፍትሒ ምሉእ ዝኸውን ኣድላይ መሰረተ ልምዓት ምምላእ እንተተኻኢሉ ኢሎም። እቲ ሓዱሽ ዝህነጽ ህንጻ ኣብ 21,000 ካሬ ዝዓርፍ እንትኸውን፣ ቢሮታት ፍትሃ ብሄር፣ ገበንን ሰራሕተኛታት ምምሕዳርን ዘካትት እዩ ተባሂሉ ኣሎ። ኣብ ዝተፈላለዩ ልዕሊ 20 ከተማታት ክልል ኦሮምያ ህዝባዊ ምይይጥ እናተሳለጠ ይርከብ። ሕብረ ብሄራዊ ሕውነት ንውሑስ ሰላምን ኩለመዳይ ዕቤትን ብዝብል መሪሕ ሓሳብ ኣብ ዝተፈላለዩ ከተማታት ክልል ኦሮምያ ህዝባዊ ምይይጥ እናተሳለጠ እዩ። ኣብቲ ዝሳለጥ ዘሎ ህዝባዊ መድረኽ ላዕለዎት ሓለፍቲ ስራሕ መንግስቲ ፌደራልን ክልላትን ኣብ ዝተፈላለዩ ዛዕባታት ኣድሂቦም ምስ ዝተፈላለዩ ክፋላት ሕብረተሰብ ምይይጥ ኣብ ምክያድ ይርከቡ። ኣብ ከተማ ኣምቦ፣ ኣዳማ፣ ቢሾፍቱ፣ ማያ፣ ሮቤ፣ ደምቢ ዶሎ፣ ጅማ፣ ኣሰላ፣ ቡሊ ሆራ፣ ሸገር ሓዊሱ ኣብ ካልኦት ከተማታት ክልል ኦሮምያ እቲ ህዝባዊ ዘተ ተሳሊጡ። እቲ መድረኽ መሰረታዊ ሕቶታት ሕብረተሰብ ብምግንዛብ ጸገማት ኣብ ምፍታሕ፣ ህብረ ብሄራዊ ሕውነትን ሃገራዊ ሓድነትን ኣብ ምጥንኻር ልዑል እጃም ከም ዝህልዎ እውን ተገሊጹ ኣሎ። ኣብ ክልል ትግራይ ድጋፍ ንዘድልዮም ወገናት ዝውዕል እኽልን ሃናፂ ምግብን ይጓዓዝ ምህላው ተገሊጹ ኣሎ። ኣብ ክልል ትግራይ ብሰንኪ ድርቂ ንዝተጎድኡ ወገናት ዝውዕል ልዕሊ 23,000 ኩንታል እኽልን ሃናፂ ምግብን ይጓዓዝ ምህላው ኮሚሽን ኣመራርሓ ስራሕ ስግኣት ሓደጋ ኣፍሊጡ። እቲ ኮሚሽን ኣብ ክልል ትግራይ ካብ ትማል ጀሚሩ የጓዓዕዞ ዘሎ እኽልን ሃናፅን ምግብን ድሬዳዋ ካብ ዝርከብ መኽዘን ምዃኑ ዳይሬክተር ኣመራርሓ ምምሕዳር ሎጂስቲክስ እቲ ኮሚሽን ኣይተ ቴዎድሮስ ደምሴ ገሊጾም። ኣብ ክልል ትግራይ ዝተፈላለዩ ትካላት ይገብርዎ ካብ ዘለዉ ድጋፍ ብተወሳኺ መንግስቲ እቶም ትካላት ኣብ ዘይበጽሕዎም 15 ወረዳታት ድጋፍ ንዘድልዮም ወገናት ድሬዳዋ ኣብ ዝርከብ መኽዘን እኽሊ እኽልን ሃናፂ ምግብን ምጉዕዓዝ ምጅማሩ ኣፍሊጦም። ከም ገለጻ እቶም ዳይሬክተር መንግስቲ ፌዴራል ካብ ዝገብሮም ድጋፋት ጎድኒ ንጎድኒ ዲያስፖራን ካልኦት ኣካላትን ብምትሕብባር ንፀገም ዝተሳጥሑ ወገናት ኣድላይ ድጋፍ ንክገብሩ ይስራሕ ኣሎ። መንግስቲ ብዝተፈላለዩ ምኽንያታት ንፀገም ዝተሳጥሑ ክፋላት ሕብረተሰብ ብግዝያዊን ዘላቕን ንክጣየሹ ንምግባር ልዕሊ ዝኾነ እዋን ፍሉይ ትኹረት ሂቡ ይሰርሕ ምህላው እውን ኣፍሊጦም። መራሒ ጉጅለ ዕለታዊ በጻሒ ወፍሪ ትራንስፖርት ኮሚሽን ኣይተ ዘመድኩን ታደሰ ኣብ ክልል ትግራይ ንዝርከቡ ድጋፍ ንዘድልዮም ወገናት ዝከፋፈል 23,309 ኩንታል እኽሊ ይጓዓዓዝ ምህላው ምዝራቦም ግልጋሎት ዜና ኢትዮጵያ ጸብጺቡ ኣሎ። ዩኒቨርሲቲ መቐለ ኣብ ሃገራውን ኣብ ዞባ ቀርኒ ኣፍሪቃን ዘድሃበ ዓለም ለኸ ዋዕላ ሰላም የሳልጥ ኣሎ። ኣብ ሆቴል ፕላኔት ኣብ ዝሳለጥ ዘሎ ዋዕላ ፕሬዚደንት ዩኒቨርሲቲ መቐለ ዶክተር ፋና ሓጎስ ኣብ ዘስምዖ መኽፈቲ መደረ ላዕለዎት ትካላት ትምህርቲ ሰላም ኣብ ምጽናዕ ልዑል እጃም ከም ዝጻወቱ ኣመላኺተን። ኣብቲ ዋዕላ ሚኒስትር ዴኤታ ሚኒስቴር ሰላም ዶክተር ከይረዲን ተዘራ ሓዊሱ ዝተፈላለዩ ሓለፍቲ ስራሕ መንግስቲ ፌደራልን ክልልን፣ ኣመራርሓ ምምሕዳር ከተማ መቐለ፣ ተወከልቲ ተመዛበልቲ ወገናት፣ መራሕቲ ሃይማኖት፣ ነበር ፕሬዝዳንታት ዩኒቨርሲቲ እናተሳተፉ ይርከቡ። ዕላማ እቲ ዋዕላ ዩኒቨርሲቲታት ኣብ ህንፀት ሰላም ከበርክትኦ ዝግባእ ኣበርክቶን ፀገማት ብሰላማዊ መገዲ ብዘተ ንምፍታሕ ኣብ ዝብል ዛዕባ ንምዝታይ እዩ። እቲ ዝሳለጥ ዘሎ ዋዕላ ሰላም ንክልተ መዓልትታት ዝጸንሕ እንትኸውን፣ ብዝተረኸበ ኣንጻራዊ ሰላም ስራሕቲ ልምዓት ክቀላጠፉ፣ ዝተተለሙ ትልምታት ድማ ኣብ ሽቶ ንክበጽሑ መፍትሒ ሓሳባትን ኣንፈታትን ክሕበሩሉ እዩ ተባሂሉ ትጽቢት ከም ዝግበር ፋና ብሮድካስቲንግ ኮርፖሬት ጸብጺቡ ኣሎ። ኣብ ፒያሳን ከባቢኡን እናተኻየደ ዝጸንሐ 315 ሜትሮ ህንጸት መመሓየሺ መገዲ ተዛዚሙ። በዓል መዚ መገድታት ከተማ ኣዲስ ኣበባ ፒያሳን ከባቢኡ እናተኻየደ ዝነበረ ስራሕቲ ህንጸት መመሓየሺ መገዲ ብምፍጻም እቲ መገዲ ንግልጋሎት ትራፊክ ክፉት ክኸውን ገይሩ። እቲ መገዲ ኣብ ኣደባባይ ኣቡነ ጴጥሮስ ናብ ቸርችል ጎዳና ንዘራኽብ ነባር ኣንፈት ብምቕያር 315 ሜትሮ ንውሓት ዘለዎ ሓጺርን ኣቋራጽን መገዲ ብምስራሕ እዩ ንግልጋሎት ዝበቕዐ። ቅድም ክብል ግልጋሎት እናሃበ ዝነበረ ብፍላይ ናብ ኣሮጌ ፖስታ ቤት ተባሂሉ ናብ ዝፍለጥ ዝወስድ ጥውይዋይን ቁልቁለትን ነባር መገዲ ብምዃኑ ንምንቅስቓስ ትራፊክ ኣጸጋሚ ከም ዝነበረ ይፍለጥ። ኣብ ፒያሳን ከባቢኡ እናወሰኸ ንዝርከብ ዋሕዚ ግልጋሎት ትራፊክ ዝተሳለጠ ንምግባር ቅድም ክብል ንኣደባባይ ደጎል ብምልዓል ብመብራህቲ ትራፊክ ብምቕያርን ካልኦት ተሓጋገዝቲ ስራሕቲ ምምሕያሽ ኣብቲ ቦታ ከም ዝተሰርሑን በዓል መዚ መገድታት ከተማ ኣዲስ ኣበባ ኣፍሊጡ ክብል ትካል ፕረስ ኢትዮጵያ ጸብጺቡ ኣሎ። ማኣዲ ዜና ኢቲቪ ትግርኛ ምክትታል ኢኹም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ድሕሪ ስምምዕ ሰላም ዘሎ ሃዋህው ተጠቒምካ መስጊድ ኣልነጃሺ መስሕብ ቱሪስት ንምግባር ኩሉ ክፋል ሕብረተሰብ እጃሙ ከወፊ ከም ዘለዎ ኡስታዝ ኣደም መሓመድ ሲራጅ ገሊጾም። እቶም ኡስታዝ ነዚ ዝገለጹ ምስ ኢቲቪ ትግርኛ ኣብ ዝነበሮም ጻንሒት እዩ። ድሃብ ያሲን ተወሳኺ ሒዛ ኣላ። ሰላም ንደቂ ሰባት ጥራሕ ዘይኮነስ ኣብ ዓለም ንዝርከቡ ኩሎም ፍጥረት ኣዝዩ ወሳኒ እዩ። ሰላም ኩለ መዳይ ምንቅስቓሳት ማሕበራዊ፣ ቁጠባውን ፖለቲካውን ጉዳይ ወሳኒ ምዃኑ እውን ምሁር እስልምና ኡስታዝ ኣደም መሓመድ ስራጅ ይገልጹ። ሰላም ኣብ እስልምና ገና ብመጀመርያ ናይ ረበና ስብሓነሁ ወተዓላ ስም ሓዲኡ ሰላም። ኣላሁመ ኣንተ ሰላም ወሚንከ ሰላም ኢና ንብል። ሰላም ረቢ ባዕሉ እዩ። ሰላም ድማ ካብ ረቢ እዩ ዝመጽእ። እስልምና ድማ ብሉጋ ደረጃ ኣልኢስላም ሁወ ሰላም ይብል። እስልምና ሰላም ማዕና ትርጉም ኣለዎ። ክልተ፣ ሓዲኡ ያው ልረቢ ኢድ ምሃብ እዩ፣ ካልኣይ ድማ ሰላም እዩ ትርጉሙና። እስልምና ልሰላም ለሃወ ዋጋ ማለት ካብቶም ለዓበዩ ነገራት ሎይ እዩ። ነቢ ዓለይሂ ሰላቱ ወሰላም ክልተ ነገር ካባኻትኩም ክሻብ ለይተወገደ ኣይትፈልጥዎን እሞ ቀዲምኩም ግን ፍለጥዎን ኢሎም ነቢ ዓለይሂ ሰላቱ ወሰላም። ሓዲኡ ሰላም እዩ፣ ሓዲኡ ጥዕና እዩ። ማለት ና ሰላም ማዕና ከርድኦ ልኽእል ኣብ ጦርነት ለሎ ሰብ እዩ። እና ቅድሚ እቲ ጦርነት እዮም ነቢ ዓለይሂ ሰላቱ ወሰላም ሰላምስ ብደንብ ጌርኩም ተንከባኺብኩም ሓዝዋ ኢሎምና። እና እስልምና ሰላም እንድሕር ለይለ፣ መቸም ኣብ ኣዱንያ ለኣይታይ ትፈቱ ተይልክኒ እምነተይ እየ ልፈቱ። ካብኡ ቀጺሉ ደቅኻይ ሰበይትኻይ፣ ካብኡ ቀጺሉ ንግድኻ ትፈቱ ትኽእል ኢኻ። ሰላም እንድሕር ለይለ እዞም ሰለስተ ነገራት እዚኣቶም ኣየለውን። ነዚ ስዒቡ ብዝተፈጠረ ሃዋህው ሰላም፣ ሓፈሻዊ ቤት ምኽሪ ጉዳያት እስልምና ኢትዮጵያ ምስ ሓፈሻዊ ቤት ምኽሪ ጉዳያት ትግራይ ዝገበሮ ዕርቅን ይቕሬታን ስዒቡ፣ ኣብ ትግራይ ተረኺቡ ታሪኻዊ መስጅድ ኣልነጃሺ ኣብ ዝተዓዘበሉ እዋን፣ እቲ ከባቢ ግቡእ ቆላሕታ ክረክብ ከም ዝግባእ እውን ተሓቢሩ እዩ። ታሪኻዊ ኣመጻጽኣ መስጅድ ኣልነጋሺ እውን ታሪኽ ኩሉ ኢትዮጵያዊ ምዃኑ ምሁር እስልምና ኡስታዝ ኣደም መሓመድ ሲራጅ ይገልጹ። ናይ ነጃሺ ጉዳይ ምስራሕ ልቲ ሙስሊም ማህበረሰብ ተለይኮነስ ለኢትዮጵያ ይኾነ ለኣፍሪካ ታሪክ እዩ ናይ ነጃሺ ታሪክ። እንድሕር ርኢናዮ ኮይንና፣ ሰይድ ኣሕመድ ነጃሽ ብ7ይ ክፍለ ዘመን ንጉስ ኮይኖም ትመጽእ ተለው፣ ነቢ ዓለይሂ ሰላቱ ወሰላም ነቢይነቶም ኣብ ዝተለዓለሉ ደረጃ እዩና፣ በገዛ ወገኖም ናይ ቁረይሽ ሰባት መቕመጢ፣ መስፈሪ፣ መሕደሪ ኣብ ለስእንሎም፣ ብጣዕሚ ስቃይና መከራ ኣብ ለቸገርዎም ሰዓት፣ ላብ ካሊእ ኣብ ቀረብኦም ለሎ ንጉስ እኮ ይለኣኹ እዩ ነቢ ዓለይሂ ሰላቱ ወሰላም። اذهبوا إلى أرض الحبشة فإنها ملك لا يظلم عنده أحد። أرض الصدق ኢሎም ልመስከሩሉ ዓዲ እኮ እዩ። ኸዚ ዓለምና ብሙስና፣ ብስርቂ፣